سلام كمي تصنحو كورات تحتاتلتي نزي ساعة زحرانا يوم حصرتن اواناون زولنا يوم زيناتات إنالكم متين لنا نخط كاتلنا دمان نعدم فلما كاندنا تتاتو ودو عسب بزمنا ومنقد المحداز ملكزو وصحاب ريتان إيرتران سعود عربي واستراتيجيكاون قطاون ستاون كل ما داو زلون متحقاز ملكتن ኢትዮጵያ ተወስደ ዘለና ይምርባሽ ተግባራት ወንተ ቀጢላ እንታይ ኮርዳ ከም ዝኽእል ዝምልከትን ኢትዮጵያ ሩስያ ስምዕ ሓይል ባሕሪ ዝፈረምዎ ዝምልከት ዝወፀ ሓበሬታን ላዕለዋይ ልኡኽ መንግስቲ ኤርትራ ዑደት ኢጣልያ ምምሩሕን ዝብሉን ካልኦትን ኣለውና ክሳብ መወዳእታ ሓቢርኩና ብምጽናሕ ነዛ ቻናል ሳብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም ወደ መቀለ መለሳለሁ ብለዋልና ፕሬዝዳንት ጽህፈት ቤት ውስጥ እንዲገባ ትፈቅዱለታላችሁ? እንግዲህ ጽህፈት ቤት እየተቆጣጠር ነው ስላላችሁ ነው። የጊዜያዊ አስተዳደር ፕሬዝዳንትን በሚመለከት ህወሓት በፓርቲ ደረጃ ፕሬዝዳንቱን አንስቶ ያው እንዴት መተካት እንዳለበት ከኢትዮጵያ መንግስት ጋር እየተነጋገረ ነው። ከዛ ውጭ የፕሬዝዳንት ጽህፈት ቤት አልዘጋ የፕሬዝዳንት ጽህፈት ቤት ውስጥ ሰዎችን አጅቦ ያስገባ ከወሰን በኋላ እኮ ጌታቸው በፕሬዝዳንት ጽህፈት ቤት ገብቶ ይሰራል እና አሁን አዲስ ነገር አልተፈጠረም። አዲስ አበባ ስለሄደ አዲስ አበባ ከመሄዱ በፊት የነበረችውን ቀን እና አሁን አዲስ አበባ ስለሄደ የተለያዩ ነገሮች የሉ። ህጋዊ ስርዓቱን ጠብቀን ከኢትዮጵያ መንግስት ጋር እየተነጋገርን ነው። ፕሬዝዳንት እንዲቀየርልን እያደረግን ነው። ከዛ ውጭ የሆነ የጉልበትም ከዛ ውጭ የሆነ ስራም እየሰራን አይደለም እና ለምን በጣም ይሄን እንዴት እንደጠየቀኝ አልገባኝም። እሺ በጣም استراتيجيكاو وفر سعود عرب ودب عسب زباو متفنا نوزع سلل زلوان او جماجم قيف حار تركب ودب عسب او زوان كم معخل سحباتن قطوا جيوبوليتيكاو استراتيجيكاون او قرن افريكا ناي سعود عرب كوينا مت يلا او قربا وانات بون تابعوي تمرح ايثيوبيا زوهاو زلم مجلسات اف دغ بحر ناي مونان حلمي يرتران سعود عربن او استراتيجيكاو قطاون صدتاون كل مرياو زلون متحجاز ايثيوبيا توسد زلنا يمرباش تحتتات زملكت تساتفو سعود عرب قرن افريكا دحرو الجدا كنتشان 18 امونغ ايثيوبيا ايرتران استختم سمع سلام امونغ ايثيوبيا ايرتران استختم سمع سلام سعيو نهارخ وسخي جميرو كم ذكروا تسمع بحاجز امريت عربن حبرات افريكا تخايده خوينو او دبلوماسياو ركب ناي زوا قونات مغير اي حساب سعود عرب زلوا جغرافيا وقربنت قطاو صلو انت تقيما كم قند منغونيا خوينا بمغرب نمدفع خلطاو نغداو نطفات زحجز تحت قرطن معاله كنتشان 19 ناسات 140 مليون دولار ايثيوبيا كم حاجز كتور كتلا يا ترايا اذا خا ايثيوبيا افدغ بحر خمزه ولا فلطه بمهاب بمنقد ودوات ኤርትራዊ ከዓወደው ዓሰብ በተቃሚት ብምጋር ተጀሚሮም ዝነበሩ ድነ ሰላም ንምሕያል ዝዓለመ እዩ ነይሩ። ቁጠዋቶ ወግሰታት ሽርክና ቀይሕ ባሕሪ ካብ 2000 ክሳብ 2017 ናብ ዝነበረ እዋን ስዑድ ዓረብ ደርኩ ኮይታ ድላይነትን ውሕስነት ምግብን ኣብ 2030 ክትውፅሖ መዲባቶ ዘላ ድሕሪ ምዝዛም ነዳድን ዘይትን ዝመጽእ ቁጠዋዊ ብዙሕነት ኣብ ቀርኒ ኣፍሪካ ዘካየደቶ ወፍሪ ልዕሊ 13 ቢልዮን ዶላር ሓሊፉ እዩ። ተንተንቲ ከም ዝሕብርዎ ንግስነት ስዑድ ዓረብ ኣብ ምምዕላል ወደባታት ትኩራ ምህላዋ እዮም ዝገልጹ። ንኣብነት እስላማዊ ወደብ ጅዳን፣ ወደብ ኣማማስን፣ ንጉስ ዓብደል ዓዚዝ ዝኣመሰሉ ወደባ ዝምልከትዎ እንተሃለወ እቲ ንምዕባል ቀይሕ ባሕሪ ዘለዎ ስራሕን ስትራቴጂካውን ዝምልከቱ እዮም። ከም ናይ ወደብ ዓሰብ ናይ ኤርትራ ዝኣመሰሉ ኣብ ወቅቲ ወደባት ኣስታት 10 ሚእታዊት እህግራዊ ንግዲ ዝመሓላለፈሉ መጻወ ባቤል ዘለዎ ቅርበት ከዓ እቲ ስዑዲ ትመርሖ ተበግሶ ኣዝዩ ስትራቴጂካዊ ስፍራ ገይርዎ እዩ። በዚ መሰረት ሓበራዊ ናይ ቁጠባን ዘባን ስዑዲ ትምውሎ ህንፃታትን መስመር ጽርግያታትን ንኤርትራ ናይ ቁጠባ ናይ ዘባ ተበግሶ እዩ ነይሩ። ኮይኑ ግን ብምኽንያት እቲ 2018 ዘጋጠመ ምዕጻው ደቡብ ተደናግዩ ይጸኒሑ። ስትራቴጂካዊ ኣገዳስነት ወደብ ዓሰብን ትሕቲ ቅርጽን ተኽእሎታት ንግዲ ብዝምልከት ክኢላታት ከም ዝብልዎ ትሕቲ ቅርጺ ወደብ ዓሰብ ንዓበይቲ መራኸብ ዝእንግድ ዓሞቕቲ መያዊ ኣካላት ከበድቲ ጽዕነት ዘራግፍ መሳርሕታት ንዓበይቲ ናይ ንግዲ ወታደራውያን ናይ ጽዕነት መራኸብ ክእንግድ ዝኽእል ናይ መኻዝን ማዕኸናት ከም ዘጠቓልሉ እዮም ዝገልጹ። ሰነዳት ታሪክ ከም ዝሕብርዎ ቅድሚ ነጻነት ኤርትራ 19 ሚእታዊት ንጥፈታት ንግዲ ኢትዮጵያ ብወደብ ዓሰብ ይሓልፉ ምንባሮም ሰነዳት የመላኽቱ። ይኹን ግን ምስ ምውላዕ ኩናቶም ቁልቁል እዮም ተራእዮም። ስዑድ ዓረብ እውን ወደብ ዓሰብ ንምሕዳስ ዘለዋ ተገዳስነት ምስ ኣብ ቀይሕ ባሕሪ ናይ ወደባት መረባት ናይ ምቋም ዘለዋ ዕላማ ዝስማዕማዕ ኮይኑ ተወሳኺ ምስ ተውዚ እዋን 95 ሚእታዊት ንግዳዊ ንጥፈታት ኢትዮጵያ ዝካየደሉ ዘሎ ወደብ ጅቡቲ ዘለዋ ምርኮሰ ንምርሓቕ ዝዓለመ እዩ። ንስዒ ባንክ ዓለም ብዝዓመተው ዘውፅኦ ፀብፃ ከም ዝሕብሮ ወደብ ዓሰብ ብዘመናዊ መልክዕ ከም ዝሕደስን ማእኸል መመሓላለፊ ዓበይቲ መራኸቢ ብምዃኑ ካብዚ እዋን ዓመታዊ ናይ 2.8 ሚልዮን ቶን ናይ ምእንጋድ ዓቕሚ ዘለዎ ኮይኑ ናይ 5 ሚልዮን ቶን ክብ ከም ዝኽእል እዩ ዝሕብር። ህላወ ስዑደ ወደብ ዓሰብ ኣብቲ ከም እምሬት ዓረብ ትሩክን ዝኣመሰላ ተቐናቐንቲ ሃገራት ብመንገዲ ወደባት ናይ በርበራ ሶማልያ ደዋተ ቢልን ጽልወን ዘትፍራሉ ዘለዋ ዘዋ ንስዑድ ዓረብ ተወሳኺ ሓይሊ ዝህብ እዩ። ኣብ መንጎ ኤርትራን ስዑድ ዓረብን ኣብ 2023 ኣብ ጽላት ናውቲ ህንፃ ዝተኻየደ
ንግዳዊ ልውውጥ ልዕሊ 3.7 ቢልዮን ዶላር ወፂሑ እዩ ሰክፍታት ጸጥታ ዞባ ህርፋን ኢትዮጵያ ጠለባት ወደውን ውሽጣዊ ጸቕጣዊ መሐመድ ቀዳማይ ሚኒስትር ኢትዮጵያዊ መሐመድ ወርሒ ጥቅምት 2023 ሃገሩ ኣፍ ደገ ባሕሪ ንምርካብ ክስካብ መወዳእታ ቃለስ ያኽብል ኣዋጅ ድሕሪ ምውጽኡ ኣብቲ ሃገር እናወሰኸ ዝኸይድ ዘሎ ውሽጣዊ ቁልውላው ዘንጸባርቕ እዩ ኣብ ክልላት ኣምሓራን ኦሮሞን ዝቕጽል ዘሎ ኩናት ወታደራዊ ስዕረት ንምሽፋን ኣትኩሮ ናብ ወደባት ዓሰብን ባጽዕን ብምቕያር ምንቅስቓስ ክገብር ዝፍትን ዘሎ ኮይኑ ብተወሳኺ ሃገራዊ ልዕሊ ወደባት ጅቡቲ ብዘለዋ ምርኮሳ ዓመታዊ ልዕሊ 1 ቢልዮን ዶላር ወጻእታት ክትገብር ይድርኽ ብምህላው ምስቲ ገጢምዎ ዘሎ ሕፀት ናይ ወጻኢ ሽርፍታት ሒዙ ተወሳኺ ጸገማት ይፈጥረሉ ከም ዘሎ እዩ ዝሕበር ብዘካ ዝበለ ኳኑ ኩናት ይሰርሕ ከም ዘየለ ይግለጽ እንተሃለወ ኣብ ከባብታት ደቡብ ግን 10,000 ሰራዊትን ምስቲ ካብ ኢራን ትርኩን ዘእተወ ጸዋረ ስፊሩ ኣሎ ኤርትራ ናይ ምክልኻል ኣቃዋማ ድማ ኤርትራ ብውሕስነት ጸጥታ ብስዑድ ዓረብን ኣማራትን ተደጊፋ ንወታደራዊ ትሕቲ ቅርጽን ዓሰብን ክልል ኣየርን ብስርዓት ጸረ ነፈርቲ ነጽኒዓተላ ከም ኣካል ናይቲ ፕሬዚደንት ኢሳያስ ኣፈወርቂ ኣብ ወርሒ መጋቢት 2025 ናብ ልዑል ዘውዲ መሐመድ ቢን ሳልማን ኣብ ዝጸሓፎ ደብዳበ ንልዕላዊ ዝምድናታት ደጊሙ ዘረጋግጽ እዩ ውድሆታት ወፍሪ ስዑድ ዓረብ ኣብ ትሕቲ ቅርጽን መንግስታዊ ምሕደራን ኣብ ወደብ ዓሰብ ዘሎ ነዊሕ እዋን ጸንሐ መሳርሕታት ምስ መስመር ጽርግያ ኣዝዩ ውስን ርክብ ስለ ዘለዎ ንምምሕያሽ 200 ሚልዮን ዶላር ከም ዝሓትት ውድብ ባንኪ ዓለም ገሊጹ ኣሎ بخالي زينانا دما منيستر قديات اندستري عطا علي بيكت نصر الدين حلافو قطاع قديات هكدف عطا حقوس قوري وطن امباسادير ارترا بإيطاليا تصحاصيان في ترسن تمرحة لعلواي قجل منكسي ارترا مسبريد انتربرايز راحت إيطاليا عدل فورسو تراخيوهم عبتا اخيا منقو إيطاليا ركون معواي قدام نستوهاهم عبتات التكورة ينيرو وفر لمعات إيطاليا قديات ساعات مسفح ودبات تحت غرطن نسادة زعلة مسندع حرشة مكفاف عسان كالوت حيالو صلاتات كايد درجة بدرجة زل عدلات عقمو 5 صفح نقوجل للوخي ارترا قليسو عور حلك بريدنت إسياس أفورك استمر حلو أخ كجل العلوي منكسي إرترا مسكدام مينستر جورج ميليوني أبالاسي جيرو ما تراخيو أو كل تاو متحوار وفرزة تكورة بفلاي بصلاة تحت غرسي من قد بابر مسفاحن هنسات ودوات ساعات حرشان قامونا مكفاف عسازلو سافحنا وفر عدلات بعمقات عميقة تكايد من باري ذكر بخالي زينانا دما إثيوبيا مس روسيا سمع حيل بحر خمس فرمت قليصا أو إثيوبيا مصح زكاي زلو تدراو لو روسيا سمع حيل بحر خمس فرمت ديسا فليتا سراوي إثيوبيا بعرو زوص مغلصي مختل أزاز حيل بحر روسيا إدمرال بلادمير مس إثيوبيا ومزنو كوماندر جمال فلاسا تراخيو خمس تزارارو يتقس أفتو زكاي وزير من حيل بحر إثيوبيا نمحيال ناي وصاو متحجازات سندقفات كونتات نمتطح سمع تفاراري مميلو بزعامه مصح ناي تلوخ حيل بحر يخون يستوصح سمع بوق استوى على نجر يلن زخبركم من زخبرك انت حاتلتنا نص ساعه زحزنيا محاوريتات نتم كنت كاتلوم طرحكم مسل نيرم ابزغط بحاله حبريت اقسام نراقب سلامنا تمننا ببزلهم سلام نعهم يكون سلام